ካብ አዲስ አበባ ዝተበገሰ ሚስጥራዊ በረራ ሎሚ መዓልቲ መበገሲኡ ካብ መዕረፋ ነፈርቲ ቦሌ አዲስ አበባ ዝገበረ ነፋሪት ቦይንግ 737 86 ኤን ናብ ፖርት ሱዳን ከም ዝበረረ ተፈሊጥሎ ዓለም ለኻዊ ጸብጻባት በረራ ብምውጻእ ዝፍለጥ ርችቴድ ነዚ በረራ ዝእጅግ ዘይልሙድ ክብል ዝገለጸ ኮይኑ ምኽንያትን ሚስጥርን እቲ በረራ ግና ከም ዘይተፈለጠ አፍሊጥሎ ፖርት ሱዳን መንበር ክንፊ ጀነራል አልቡርሃን ኮይና ቅድሚ ሓደ ዓመት አይተ ጌታቸው ረዳን አምባሳደር ሬድዋን ሁሴንን ደብዳቤ ቀዳማይ ሚኒስትር አብይ ንምብጻሕ ናብዛ ከተማ ተጓዒዞም ነይሮም ካብቲ ግዜ ተጀሚሩ ካብ አዲስ አበባ ናብ ፖርት ሱዳን በረራ ክግበር ዝናይ መጀመርያ እዩ መንግስት ኢትዮጵያ ንሓይሊ ቅልጡፍ ወታደራዊ ደገፍ RSF ሙሉ ደገፍ ይበሎ ዝብሉ ሓበሬታታት ኣብ ዝሓለፉ ተኸታተልቲ ዋርሕ ብሰፊሕ ክውዝዑ ብምጽንሖም ኣብ መንጎ መንግስቲ አዲስ አበባን መንግስቲ ፖርት ሱዳንን ዘሎ ርክብ ብርቱዕ ምስሓብ ኣጋጢምዎ ይርከብ እዚ ከምዚሉን ከሎ ኣብ ሱዳን ርእሰ ከተማ ናይ ተሃገር ካርቱም ሎሚ ኣገዳስ ጽምዶን ርክባትን እናተሳለጠ ይርከባሎ ኣብዚ ዝግበር ዘሎ ጽምዶን ርክባትን ብወገን ኢትዮጵያ ተወለድቲ ክልል ትግራይ ጋምቤላ ኦጋዴን አምሓራ ክርከቡን ከለው ብወገን ኤርትራን ሱዳንን እውን ዝተፈላለዩ ጸለውቲ ሰባትን ፖለቲከኛታትን ተረኺቦም ይርከቡለው ኣብዚ ሎሚ ኣብ ካርቱም ሱዳን ዝካየድ ዘሎ ኣገዳስ ጽምዶን ርክባትን ላዕለወ ሰበስልጣንን ወታደራዊን ኣዘዝትን ናይ መንግስቲ ሱዳን እናተሳተፉ ይርከቡለው ጽምዶ ኣብ መንጎ ህዝብታት ኤርትራን ክልል ትግራይን ጀመረ ብኸምዚ ዓይነት መንገዲ ናብ ካልእ ደረጃታት እናተሰጋገረ ይርከባሎ እዚ ሎሚ ዝካየድ ዘሎ ጽምዶን ርክባትን ንስርዓት ብልጽግናን ነቲ ዞባ ቀርኒ ኣፍሪካን ማያት ቀይሕ ባሕርን ክዘርጉ ዝህቅኑ ዝተፈላለዩ ሓይልታት ከዓ ዓበይቲ መልእኽታት ዘሕልፍ ኮይኑ ይርከባሎ ጽምዶ ኣብ ኤርትራን ኢትዮጵያን ከምኡውን ኣብ ክልል ትግራይን ኤርትራን ጥራይ ተሓጺሩ ደው ዝብል ኣይኮነን እንሆ ብኸምዚ ዓይነት መንገዲ ናብ ካልኦት ህዝብታት ኢትዮጵያን ጎረባብቲ ሃገራትን ሓያል ብዝኾነ ናህሪ ተሰጋጊሩ ይርከባሎ ብኻል ዜና ሓደት ናይ ቀደም ፕሬዝደንት ቬንዙዌላን ምእሳር ኣብ ዝተኻየደ ወፍሪ ዝተሳተፈ ኣባል ፍሉይ ሓይሊ ኣሜሪካ ሚስጥራዊ ወታደራዊ ሓበሬታ ተጠቒሙ ኣብ መድረኽ ውርድ ወይ ቁማር ተሳቲፉ ብዝብል ክሲ ተታሒዙ ሚኒስትር ፍትሒ ኣሜሪካ ኣብ ልዕሊ ጋኖን ኬን ቫን ዳይክ ንመጀመርያ ግዜ ክሲ መስሪቱ ዘሎ ኣብቲ ብክርቢቶ ዝሰርሕ ፖሊማርኬት ዝተባሃለ መድረኽ ሚስጥራዊ ሓበሬታ ተጠቒሙ ውርድ ወይ ግብይት ፈጺሙ ብዝብል እዩ እቲ ሚኒስትር ፍትሒ እዚ ብንጹር ሚስጥራዊ ሓበሬታ ተጠቒምካ ገንዘብ ንምርካብ ዝተገበረ ፈተነ ስለ ዝኾነ ብመሰረት ፌደራላዊ ሕጊ ዘይሕጋዊ እዩ ኢሉሎ ቫን ዳይክ ኣብ ሰሜን ካሮላይና ኣብ ዝርከብ ፎርት ብራግ ተመዲቡ ዝሰርሕ ኣባል ሰራዊት ኣሜሪካ ኮይኑ በቲ ውርድ $409,000 ተዓዊቱ እዩ ሰራዊት ኣሜሪካ ነቲ ናይ ቀደም ፕሬዝደንት ቬንዙዌላ ኒኮላስ ማድሮን በዓልቲ ቤቶም ሲሊያ ፍሎሬስን ብሰለስተ ጥሪ ኣብ ዝተኻየደ ድንገታዊ ሌታዊ መጥቃዕቲ ካብቲ ኣብ ካራካስ ዝርከብ መንበሪ ቤቶም ኣብ ትሕቲ ቁፅፅር ብምእታው ናብ ኒውዮርክ ወሲዶሞም ኣለዉ ድሕሪ ኣብ ቤት ፍርዲ ኒውዮርክ ብገበናት ኣፅዋርን ሓሽሽን ክስ እኳ እንተተመስረተሎም ማድሮ ግን ነቲ ክስ ብምንጻግ ይከራኸሩ ኣለዉ ቫን ዳይክ ኦፕሬሽን ኣብሶሉት ሪቮልቭ ብዝብል ስም ዝፍለጥ ወፍሪ ዝካየደሉ ግዜን ውፅኢቱን ብዝምልከት ውርድ ፈጺሙ ብዝብል ተጠርጢሩሎ እዚ ድማ ረብሓ ንምርካብ ዝተገበረ እዩ ክብል ሚኒስትር ፍትሒ ሓሙስ ኣብ ዘውፅኦ መግለጺ ኣፍሊጡ ብኻል ዜና ሰራዊት ኣገው ንሰቆጣ ኣበርገለ ተቆጻጺሮም ብሄረሰብ ኣገዋ ግምራ ወረዳ ኣበርገለ ፍሉይ ቦታ ኒራቅ እቶም ብሓይልታት ትግራይ ድገፍዮም ተባሂሎም ዝጥቀሱ ናይ ኣገው ዲሞክራሲያዊ ምንቅስቓስ ንሰራዊት ኣብይ ኣሕመድ ሰፍ ዘይብል ክሳራ ድሕሪ ምውራዶም ብዝገበርዎ ውግእ ዛጊድ ካብ ሰቆጣ ኣብ ዝቐረበ ርሕቀት ይርከቡ ኣብቲ ዝተኻየደ ኩናት ሰራዊት ኣብይ ኣሕመድ ልዑል መጥቃዕቲ ከም ዝበፅሖ ክሕበርን ከሎ ናይ ወረዳ ኣበርገለ ርእሰ ምምሕዳር እውን ከም ዝተቐተለ ምንጭታትና ሓቢሮም ሚኒስትር ጉዳያት ወፃኢ ሃገር ኤርትራ ነቲ ብዛዕባ ኤርትራ ዝወፀ ናይ 2026 መምርሒ ሓበሬታ UNHCR ብዝርዝር ዝነፅግ መልሲ ይብሉሎ እቲ ሚኒስትር ኣብቲ ሰነድ ዝረኣየሉ ከቢድ ስነ ሜላዊ ጉድለታት ናይ ምንጭታት ዘይሚዛናውነት ስነ ስርዓታዊ ጉድለታትን ፖለቲካዊ ሸለልትነትን ኣጉሊሕሎም ቀንዲ ስክፍታታት ዘጠቃልሎም ኣብ ፀቢብን ተፀባእን ዝኾነ ጉጅለ ምንጭታት ጥራይ ምምርኳስ ብተወሳኺ ድማ ንርእይቶ ኤርትራን ንጭቡጥን ክረጋገፅ ዝኽእልን ዕብየታታ ዕሽሽ ምባል ብዛዕባ ምሕደራ ምርጫ ሃገራዊ ኣገልግሎትን ዶብ ኤርትራን ኢትዮጵያን ዝምልከት ካብ ክውንነት ወፃኢ ዝኾነ ክስታት ዓውድታት ጥዕና ትምህርትን ምጥፋእ መሃይምነትን ዝተመዝገቡ ናይ ልምዓት ዓወታት ኣፍልጦ ዘይመሃብ ወዘተ ክብል ይገልጽ
أمريكا ودب عصب تقدسنت ترخم زلا تقليتو أمريكا نتبلع لإرتران عمتات عنت تؤجد أختال علن نتزحتو الدبلوماسا وزمدنا داقن كتحدثن تنكسغاز كم زلا مع كان حبريتا والستريت جورنال بعسران كلتن ميازيا أبزر قحاتتا أملكيتو اتحدق عبيت معكنات أمريكا زخونة جورنال اتهاجر مستوطنة تسلو زلا جنكا عميق استراتيجيوي أقداس نزلوا هاجر إرترا زمدنا داق ما كتحدث تدل خمزلا دبلوماساو منجتات توكيسو أبزر قحانكاتيو نزينا قالحوم بمسارات الجورنال مدمل على الجداب لعلى إرتران محداس زمدنا نبزح الجوان زد الرخزلوك عند مخنياتات اتنخينات إيران أمريكا إسرائيل تعيبو أصوامت أو هرمز فترو زباون علمان قلولاويو كم سعبين نايت خوينات دقفت إيران زخون عطوقات حيلتات حتى يمن مزاو بابيل من دون كعصو مخانوم أو زفارة رحل زلو اوان مستاب استراتيجيو جماجم كيح بحر تركب هاجر زمدنا ممحياش اوانا واستراتيجيو سقمت مخانو اتصحو في موجود والستريت جورنال كم زسفرونز قداي زسال زلو العلوية مخاري بريزيدنت ترامب اب قدايات افريقيا مستر ماسال فارس بولوس كوينو قدم حجاب زقداي مس بريزيدنت إساس أفوركن منستر قديات وضع عثمان صالح تراخيبو تزاراري بيوم ماساد بولوس أبز قداي زملكات نمزانو وضعتن يتاسم مزي أبزهو مقلتي أمريكا بلعلتاش وعتميت مايلس كما قم كحي بحر زلوا نشت أفريقيا وتهجر إرتراد أنح أجد أخت العل كتجمر علامة خمسة لوا الرقاقيتهم أزد ما أكلنا يتمم حدار ترامب دحر 10 عمتات نفلم أول مستهجر زل على درجة دبلوماسا وزمدناتات نابنور نمملاس قبر زلو تعر ايوم بريزيدنت إرترا إسياس أفورقي أبز حلف حملة 2025 مسمع كنا زينا هاجرو أبز قبرو قالم حتاس نحدش تصمدو أسمران واشنطن أملكيتو مجلس هيبو نيروم أبت مجلس آتو إسياس أب قدامة إمبرا سلطان ترامب تصمدو تفتين خمزنا برب بمجلس أبتنا قدامة حدا عام سارحنا بدحرو إيجن 3 عامات سارحن بايدن 4 متيو توسي خدما 7 عامات تخسيرو الدحر مبال حجقن إرترامس أمريكا تصمدو ختقبر دلو تلا خبل قليتسو نيرو آتو إسياس وسيخو مز حجيا واشنطن زرق زلو محقان مسو خيتا ربشنا خيتها وغنا نامدن دمتاتات كيكدنا نتياو ناي بايدن جزي أقاري زنبرة تصمدونا حديثنا خنقصلو خنقلا لنا كنقصلو إنايلو نيرو أتمس أمريكا زقبر تصمدو دحر 2026 كتجمر مخان تقيس منبارو ونزذكر كوينو زمت أزلوا 3 عامات كاب 2026 جميركا كسكاب 2028 تنصبق كسرح كخلال لو دحر مبال قدم سرعنا ينبلنينا إذا 2025 عنا تصنحلنا قدامنتات سلازلوا نتقدامنتهم كأنا خبرا نتنزمت 3 عامات جن بزي مثل كاي كنكدن زلنا أيان زبالو زذكريوم مزبست أساسر عنكاس أول ستريت جورنال زمدنا أمريكان إرتران داغماين مبربار أقدم قدم خوينات أمريكا بإيران زان حمد مخاني زقلت انت خونا تهران متاو هرمزن معتاو دحرز وصدتو سقمتي أمريكا بالعقيح بحري نتسنحا بوليس اختقالات كم استدرخت أملكيتو زمدنا إرتران أمريكان كم نوحي وانا تحيزو بترطار متفنان استراتيجيو فللي زقلت كويني تانيحو كلتين هاجرات بقولع تصابات قوات زيكونا إرتران تنح بوليس وصا أمريكا زلوا عميق زي متأممان بنتصور زي يقلق شرحتات متتتاون قال إنك تكسس تسمع بانصار قنب قداماي زمن السلطان ترامب حاليفو تسفاتات ترأيوني ريوم بخال زينات مالي عبيت مرحبتات ناي منغست أمريكا أمونغ إرتران أمريكان حدش تصمدون ركباتن كجمر مخانو زينان تصبصباتن حيزن دحر موصن عبيت مرحبتات علم نزي قداي زملكات استفلالي رئستات بمهاب تنتانتات الناس رحالو يركبال لوام بتماساسال ጸለውቲና ባህልቲ ፖለቲከኛታት ሎቢስት ጋዜጠኛታት ነዚ ጉዳይ ዝምልከት ኣብ ገጻት ትዊተር ዝተፈላለዩ ጽሑፋትን ሪቶታትን ብምሃብ ይዕለቕልቆሞ ይርከቡ ኣለዉ ዝበዝሑ ካብዞም ሎቢስትን ጋዜጠኛታት ነዚ ተፈጢሩ ዝርከብ ዘሎ ሓድሽ ትርክባት ኣብ መንጎ ኤርትራን ኣሜሪካን ብቀይናን መንገዲ ክትርጉምዎ ንከታተል ኣለና ምክንያት እዞም ሰባት እዚኦም ኣብ መንጎ ኤርትራን ኣሜሪካን ርክባት ናብ ንቡር ደረጃታት እንትተመሊሱ ዝበልዕዎ ነገር ስለዘይብሎምን ሓደ ካብቲ ዓበይቲ ሓደጋታት ስለዝኾኖምን እዩ መንግስቲ ኣሜሪካ ኣብ ልዕሊ ኤርትራን ንውሕ ዝበለ ዓመታት ቀይናን ፖሊስን ኣካይዳን ይውፀኒሕዎ ሓደ ካብቲ መንግስቲ ኣሜሪካ ኣብ ልዕሊ ኤርትራ ዝገብሮ ዝነበረ ቀይናን ዝኾነ ካይዳ ኤርትራ ኣብነት ናይ ጽቡቕን ካልኦት ሃገራት ኣፍሪቃ ከይትኸውን እዩ ኤርትራ ብናታ ፖሊስን ሕርያን እሙኻ ብፖሊስ ርእሰ ምርኮሳ እናተመርሐት ክትከይድ ድላይ ከም ዘለዋ ድሕሪ ምግላፀን ኣብ ኤርትራን ዝነበራ ዝተፈላለያ ትካላት ወሃብቲ ረድኤት ድሕሪ ምብራራ
መንግስቲ ኣሜሪካ ልዕሊ ኤርትራ ንዝሓለፈ 27 ዓመታት ዝገበሮ ተጻውኦታት ገሊጽካ ዝውዳእ ኣይኮነን። ሕጂ ኣሜሪካ ንኤርትራ ኣብ ገዳሲ እዋንን ግዜን ምስ ጽምዶን ርክባትን ክትገብር ትንቀሳቐሰሉ ኣብ ዘላ እዋንን ሰዓትን ብመትከላት መንግስቲ ኤርትራ ተመሪሓ ጥራያ ዝጽምዶን ርክባትን ከተካይዶ ትኽእል። ንኤርትራ ፖሊስ ንምቕያር ዝተገበረ ኩሉ ፈተነታት ክሰርሕ ስለ ዘይከኣለ እዚ ሕጂ ሞንጎ ኣሜሪካን ኤርትራን ክፍጠር ዝኽእል ጽምዶን ርክባትን ንሃገርና ኤርትራ ይኹን ዞባ ቀርኒ ኣፍሪካ ማያት ቀይሕ ባሕሪ ልዕሊ ዝኾነ ካልእ እዋን ዓብይን ኣገዳስን እዩ። እዚ ከምዚ ኢሉ እንከሎ ስልያ እስራኤል ብዛዕባ ሽርክነት ኤርትራን ሕቡራት መንግስታት ኣሜሪካን ኣመልኪቱ ኣብ ዝፀሓፎ ጽሑፍ ምንቅስቓስ እዚ ኣሜሪካ ኣብ ስትራቴጂካዊ ዞባ ቀርኒ ኣፍሪካ ዘለዋ ጽልዋ ንምዕባይን ኣብ ቀይሕ ባሕርን ዘሎ ጸጥታዊ ኩነታት ንምቁፅጻርን ዝዓለመ ምዃኑ እቲ ጸብጻብ የመልክት። ቀንዲ ነጥብታት እቲ ጸብጻብ ምስ ንርኢ ምምሕዳር ትራምፕ ኤርትራ ኣብ ገማግም ቀይሕ ባሕሪ ዘለዋ ቦታን ጥቕሚ ጸጥታ ኣሜሪካን ምቁፅጻር መስመር ንግዲ ባሕርን ወሳኒ ምዃኑ ይኣምን። ብተወሳኺ ድሕሪ ነዊሕ ዓመታት ጸንሐ ዝሕርክብን ጽንዓት ዘለዎ እገደታትን ዋሽንግተን ሕጂ ምስ ኣስመራ በቀረባ ንምስራሕ ዘለዋ ድሌት ተርእላ። እዚ ስጉምቲ ኣሜሪካ ሩስያን ቻይናን ኣብቲ ዞባ ዘለዎን ጽልዋ ንምብዳህ ዝዓለመ ምዃኑ እውን ተገሊጹ። ኤርትራ ምስ ክልቲአን ሃገራት ሩስያን ቻይናን ጥቡቕ ርክብ ከም ዘለዋ ይፍለጥ። ኣሜሪካ ጉዳይ ሽበራን ምክልኻል ባሕርን ኤርትራ ከም መሻርክቲ ክትጥቀመላ ትደሊ ምህላዋ እውን ይሕብር። ቅያን ጅግንነትን ኤርትራዊት ጓል ኣንስተይቲ ጽሒፍካን ተንቲንካን ሰኒድካን ዝውዳእ ኣይኮነን። ኣብዚ ሕጂ እዋን ውሽጢ ሃገር ይግበር ብዘሎ መደባት ህንፀትን ልምዓትን ምዕባለን ኤርትራዊት ጓል ኣንስተይቲ ቀላሲትን ደራኺትን ሓይሊ ብምዃን ዝተፈላለዩ ጽላታት ኣባይታ ብምዃን እናቐለሰቶን እናመርሐቶን ትርከብ ኣላ። ትማሊ ዩኒሴፍ ኣብ ኤርትራ ኣብ ገጻቱ ትዊተር ዘርጊሕዎ ዝርከብ ዘሎ ናይ 5 ደቂቕ ቪድዮ ካብ ዝተፈላለዩ ኣህዛብ ዓለም ናብ ኤርትራዊት ጓል ኣንስተይቲ ሓያል ዝኾነ ኣድናቆት እናመፀ ይርከብ ኣሎ። ዩኒሴፍ ኣብ ኤርትራ ዘርጊሖሞ ዝርከብ ዘሎ ቪድዮ ኣብ ጋሽ ባርካኖስ ዞባ ሞጎሎ ዝርከባ ኤርትራውያን ደቂ ኣንስትዮ ብናተን ጻዕርን ብልሓትን ዓቕምታትን ቤት ትምህርቲ እናሃነፃ ዘርኢ እዩ። ኤርትራዊት ጓል ኣንስተይቲ ክስካብ ክንደይ ብኸምዚ ዓይነት ጻዕርታትን ሓርኮትኮትን ደቃ ተምህርን ናብ ዝበረኸ ደረጃታት መጻኢኦም ንምዕባይ ትገብሮ ዘላ ጻዕርታት እውን ብቓላት ዝግለጽ ኣይኮነን። ንሱ ስለ ዝኾነ እቲ ቪድዮታት ምስ ተዘርግሐ ኣህዛብ ዓለም ንኤርትራዊት ጓል ኣንስተይቲ ኣድናቆቶም ክገልጹን ብዛዕባ እቲ ቪድዮ ዝተፈላለየ ንዕኡ ዝድግፍ ጽሑፋት ከስፍሩን ንዕዘብን ንከታተልን ዘለና። እዘን ጀጋኑ ኤርትራውያን ደቂ ኣንስትዮ ከዓ ንደቀንን ንመጻኢ ናይቶም ህጻናትን ንምውሓስ እየን ቤት ትምህርቲ ምህናፅ ተጸሚደን ዝርከባ ዘለዋ። ቤት ትምህርቲ ምህናፅ ጥራሕ ዘይኮነስ ንመጻኢ ውሕስቲ ሃገር ንምህናፅ እየን ሓያል ጻዕርታት እናካየዳ ዝርከባ ዘለዋ። ፕሬዝደንት ኣሜሪካ ዶናልድ ትራምፕ ንጉስ ቻርለስ ንግስቲ ካሚላን ዝመጽእ ሰሙን ዝገብርዎ ወግዓዊ ምብጻሕ ሃገር ነቲ ምስ ዓዲ እንግሊዝ ሽሕኽር ዘሎ ርክብ ንምጽጋን ክሕግዝ ከም ዝኽእል ገሊጹ። ኣብቲ ሓሙስ ተገበረ ናይ 5 ደቂቓ ቃለ መሕትት ትራምፕ ምስ ቀዳማይ ሚኒስትር ኪር ስታርመር ብዛዕባ ዘለዎ ርክብ ተሓቲቱ ነይሩ። እቶም ክልተ መራሕቲ ብሰንኪ ኣብ ኢራን ዘሎ ውግእ ኣረኣእዮም ዝተፈላለየ ይመስል። ሰርኪር ድማ ሎርድ ማንደልሰን ኣምባሳደር ዓዲ እንግሊዝ ኣሜሪካ ገይሩ ብምሻሙ ናይ ተቃውሞ ጽቕጢ ይበጽሐሎ። ትራምፕ ሶኒ ኣብ ዘውፅኦ ናይ ትሩዝ ሶሻል ጽሑፍ ሎርድ ማንደልሰን ኣዝዩ ሕማቕ ምርጫ እዩ እንተኾነ እቲ ቀዳማይ ሚኒስትር ኩነታቱ ከመሓይሽ ብዙሕ ግዜ ኣለዎ ኢሉ ነይሩ። ትራምፕ በቲ ጽሑፍ እንታይ ማለት ምዃኑ ምስተሓተተ ንባሕሪ ሰሜን እንተኸፊትዎ ነዳዲ ንምውፃእ ከምኡውን ፖሊስታት ስደት እንተጸኒዖም እዚ ሕጂ ዘየሎ ከመሓይሽ ይኽእል እዩ። እዚ እንተዘይገይሩ ግን ዕድል ዘለዋ ይመስለንን ኢሉ። ትራምፕ ዓዲ እንግሊዝ ካብ ባሕሪ ሰሜን እትረኽቦ ምውፃእ ነዳድን ጋዝን ክትወስኽ ብተደጋጋሚ ክጸውዕ ጸኒሑ እዩ። እዚ ከምዚ ኢሉ እንከሎ ሰርኪር ሓሙስ ብዛዕባ ርእይቶ ናይቲ ፕሬዝደንት ብቢቢሲ ምስተሓተተ ኣነ ውሳነታተይ ዝወስድ ብመሰረት ሃገራዊ ረብሓ ብሪጣንያ እምበር ካልኦት ሰባት ብዝብልዎ ወይ ብዝገብርዎ ኣይኮነን ኢሉ። ኣብቲ ኣብ ኢራን ዘሎ ውግእ ንኸይኣቱ ውሳነ ዝወሰድ ኩሉ ምኽንያት እውን ንሱ እዩ ዝበለ ሰርኪር ብዝኾነ ካልእ ሰብ ብዝበሎ ካብዚ ዕላማ እዚ ፈንከት ኣይብልን ክብል ግብረ መልሲ ሂቡ። ትራምፕ ንመንግስቲ ዓዲ እንግሊዝን ካልኦት መሻርክቶምን ብዛዕባ ንውግእ ኢራን ዝሃብዎ ግብረ መልሲ ነቒፍ እዩ። ዓዲ እንግሊዝ ብዝሃበቶ ደረጃ ደገፍ ሕጉስ ኣይኮንኩ ክብል እንከሎ ሰርኪር ግን እቲ ሃገር ናብ ሰፍሐ ግጭት ከም ዘይተኣቱ በተደጋጋሚ ክገልጽ ጸኒሑ እዩ። እቲ ፕሬዝደንት ከም በዓል ዓዲ እንግሊዝ ዝኣመሰሉ መሻርክቲ ንምንታይ ክሳተፉ ከም ዝደለዩ ምስተሓተተ ንቢቢሲ ከምዚ ኢሉ ኣይድለይን እዮም ነይሮም ግን ክህሉ ነይሩዎም በርግጽ ኣይደለኽዎምን ንሰራዊት ኢራን ኣጥፊናዮ ኢና ዝበለ ትራምፕ ዝኾነ ሰብ ኣየድልየናን ኢሉ።
እቲ ካብ መሻርክቱ ዝሓተቶ ደገፍ ድማ ከም ፈተና ገይሩ ገሊጽዎ። ትራምፕ ኣብዚ ወርሒ እዚ ኢራን ስምምዕ እንተዘይገይራ ሙሉእ ስልጣነ ሎም ለይቲ ክጠፍእ እዩ ዝብል መጠንቀቕታ ሂቡ ነይሩ። ኣብ መወዳእታ ቃለ መሕተት እቲ ፕሬዝደንት ኣብ ልዕሊ ቢቢሲ ዝመስረቶ ናይ ቢልዮናት ዶላር ክስስ ምጽላም ጠቒሱ እዩ። ትራምፕ ዝኸሰሰሉ ምክንያት ቢቢሲ ኣብ ሓደ ፓኖራማ ዝተባሃለ መደብ ነቲ ቅድሚ ናይ 6 ጥሪ 2021 ናይ ካፒቶል ዕግርግር ዘስምዖ መደረ ብምቁራጽ ምስ ካልኦት ተሓሒዞም ኣቕሪቦሞ ብዝብል እዩ። ትራምፕ ቢቢሲ ኣዝዩ ክጥንቀቕ ከም ዘለዎ እንተዘይኮይኑ ግን ዝንኡ ክጠፍእ ከም ዝኽእል ገሊጹ። ቢቢሲ ብዛዕባ እቲ ናይ ፓኖራማ ኣቀራርባ ንትራምፕ ይቅርታ ዝሓተተ እኳ እንተኾነ ነቲ ዝሓተቶ ናይ ካሓስሓቶ ግን ነጺግዎ እዩ። እቲ ክሲ መሰረት የብሉን ብምባል ድማ እቲ ጉዳይ ካብ ቤት ፍርዲ ንኽሰረዝ ጠለብ ኣቕሪቡሎ። ወሃቢ ቃል ቢቢሲ ብሓሙስ ኣብ ዝሃቦ ቃል ነቲ ዝቐረበልና ክሲ ብጽኑዕ ክንከላኸለሉ ምዃንና ብቐጻሊ ክንገልጽ ጸኒሕና ኢና ኢሉ።